ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ሻውለይ ዝያዳ ዓዲ ሓድሽ ዓዲ፣ ሰብ ትሰርሕ ማሽን ማእከል ቦታ ንግዲ። ሌማት ኣዝማሪኖ ናይ ንቕሓት መኣዲ፣ ማሕበራዊ ህይወት ዝፈሰሶ ዓውዲ። ብስደት ዝመጹ ኣርሒቖም መንገዲ፣ ጠርንፍዮም ሻውል ደቅኺ ፍቐዲ። ዋይ ለይለላይ ለለይለላይ ለይለላይ። ብቓላት ዘይግለጽ ላዛ መቐረትኪ፣ ኮለጅ ኣዝማሪኖ ንቕሓት ህያብኪ። መዓስከር ወዲኒ ሽጣራ ናጽዋርኪ፣ ርእሲ ኣስመራ ጻዕዳ መዘና ዘይብልኪ፣ ርእሲ ኣስመራ ጻዕዳ መዘና ዘይብልኪ። ሻውል ኣደ ኩሉ መን ዘይዓበየልኪ፣ ርእሲ ኣስመራ ጻዕዳ መዘና ዘይብልኪ። ሻውል ኣደ ኩሉ መን ዘይዓበየልኪ። ኩራራን ወዲ ረዛንን ኣብ ደገ ወጺኦም ብዘለዎም ሓይሊ ሓነግነግ ተባሃሉ። ኣደይ ብርኽቲ ትርከቦም ብዙሓት መንእሰያት ከተዓርቕዎም እንተበሉ ስለ ዝኣበይዎም ብዘይገላጋላይ ንፍርቂ ሰዓት ተባእሱ። ወዲ ረዛን ግን ኣጸቢቑ ብስፖርት ዘይተሃንጸን ዘይሰወደን ስለ ዝነበረ ኸኣ ንኹራራ ብቐሊሉ ክስዕሮ ኣይከኣለን። ኣብ መወዳእታ ኸኣ ክልቲኦም ሓይሎም ወዲኦም ብድኻም ዘፍ ኢሎም ኣብ ዋደቐ ኣድገ በቕሊ ወደቑ እሞ ተሓቋቒፎም ኣብ መሬት ጠንቀላላዕ በሉ። ገጽ ንገጽ እናተጠማመቱ ንቑሩብ ደቓይቕ ምስ ኣዕረፉ ኸኣ ተደጋጊፎም ብምትንሳእ ባእሶም ኣቋሪጾም ተመራሪሖም ብመንጎቶም ከቢቦሞም ዝነበሩ ሓለፍቲ መገድን መሳቲቶምን ሓሊፎም ናብ ገዛ ብምእታው እንደገና ፊት ንፊት ኮፍ ኢሎም መስተኦም ቀጸሉ። ካብታ ዕለት እቲኣ ጀሚሮም ድማ እዮም መሙን ማለት ትኽትንፋስ ኣዕሩኽ ኮይኖም ንነዊሕ ግዜ ብፍቕሪ ዝተጓዕዙ። ዕርክነቶም ፍቕርን ምክብባርን ዝመልኦ ድልዱል ሰረት እዩ ኣንጺፉ። ኣብ ዝኾነ ቦታን ግዜን እውን ይተሓጋገዙን ይዘራረዩን ነበሩ። ልቢ ወለድ ዛንታ ወዲ ረዛን መበል 52 ክፋል። እታ ጥዑም መግቢ ዝኸሸነት ኣልማዝ ምሳሕ ምስ ቀረበት፣ ኩራራ ዘይሓሰቦ ጸብሒ ዝግኒ ምስ ሓኸልኡ ምስ በዓል ደሃብ ጽቡቕ ገይሩ ተመስሐ። እቲ ብንግኡ ብዝናብ ዝጀመረ መዓልቲ ኸኣ ሰዓቱ እናቖጸረ ፋዱስ ሓሊፉ ሰዓት 1 ምስ ኮነ፣ ደሃብን ኩራራን ሓንቲ ቀጠልያ ዝሕብራ ስልጣንያ ሃገገግ ዝብል ብዝግኒ ዝተጸብሐ እንጌራ መሊኦም፣ ኮቦርታን ንእሽተይ ብላይ ፍርናሽን ሒዞም ናብቲ ኣብ ጥቕኦም ዝነበረ ቀዳማይ መደበር ፖሊስ ከዱ። እቲ ምስ ጸሃይነሽ ዝተዘራረበ በዓል ስልጣን ከም ዝለኣኾም ነቶም ዝተቐበልዎም ፖሊስ ምስ ሓበርዎም ከኣ ብዘይ ጸገም ምስ ወዲ ረዛን ኣራኸብዎም። ኢታ ኹራራ፣ ከመይ ጌርኩም ዳ ፈሊጥኩም ኣብዚ ከም ዝተሰጀንኩ? ሓተተ ወዲ ረዛን፣ ነታ ቁልፉ ስለ ዘሕደግዎ፣ ከይትመልቆ ብጸጋመይቲ ኢዱ ንላዕሊ ሓፍ ዘብላ ዝነበረ ስሪዑ ሒዙ። ኬፍ ደሃብ? በለ ወዲ ረዛን ናብ ክልቲኦም ኣዒንቱ ኣፍጢጡ እናጠመተ። ነጋሪ ዘይብሉ ኣሲሮም ዘሕቀቅዎ መሲልዎ ነይሩ። ከመይ ሓዲርካ ማቴዎስ? በለት ደሃብ እውን ናብኡ ጽግዕ ኢላ። ጉማማ እያኸ ቁማልን ቁንጭን ምስ ቁሪ ተሓባቢሮም ሕለቲ ኣምሊቖምና ሓዲሮም። ኣታ ከመይ ጌርኩም ደኣ ኣብዚ ከም ዘለኹ ፈሊጥኩም ከ? ሓተተ ወዲ ረዛን በቲ ዘይተጸበዮ ፍጻመ ተገሪሙ። ስጅን ደኣ እንታይ ደሊኻ እታ ወዲ ረዛን ዓርከይ? ቁጽሪ ሓደ መቕጻዕትኻ እኮ ብቁማልን ቁንጭን ምስቓይ እዩ። በለ ኩራራ እናስሓቐ። ብቕድሚኡ ናይ ቤት ማእሰርቲ ሰምበል ተመክሮ ስለ ዝነበሮ ምረት ማእሰርቲ ጽቡቕ ገይሩ ይፈልጥ እዩ። ሓደ ግዜ ኩራራ ኣብ ገዛ ብርሃኑ ምስ ሓንቲ ፋይቶት ማለት ኣመንዝራ ተራኺቡ ክወጽእ እታ ኣብ ካልሶ ቀርቂርዋ ዝነበረ ቅርሺ ስለ ዝሰኣና፣ ሪያል ኣብዚኣ ኣቐሚጠያ ነይረ ስለ ዝጠፍኣትንስ ገንዘብ የብለይን፣ ሶሪ፣ ጽባሕ ከምጽኣልኪ ኣይትሓዝለይ እንተበላ፣ ዋ፣ ባዕልኻ ትፈልጥ። ዋ፣ ከይከፈልካ እሞ ኣይሰደካን እንዴ? ኢላ ከረው ኣቢላ ሓዘቶ። ብሓይሊ ፈንጺግዋ ክወጽእ ምስ ፈተነ ኸኣ ጸጋመይቲ ኢዱ ነኸሰቶ። ኩራራ ሽዑ የማነይቲ ኢዱ ዓሚኹ ኣብ መንጋጋ ሃረማ። እታ ብሃንደበት ቆሎ ስና ኣብ ኢዳ ዝተቐበለተን ሰበይቲ ሰንቢዳ ተጠሊዓ ኣእወየት። ሽዑ ብቕጽበት ጎረባብታ ተኣኪበን ነታ ኣብ ሽምጡ ተጠምጢማ ከረው ኣቢላ ብምሓዝ ክትቃለሶ ዝጸንሐት መሳርሕቲ ንምሕጋዝ ብመንከሽከሽን መኾስተርን እናደረዓ ንኹራራ ጨፍጨፍኦ። ኣብቲ ጎደና ኣውያትን ገልታዕታዕን ኮነ። ኣባላት ጸጥታን ቀበሌን ኣውያት ሰሚዖም እናጎየዩ መጹ። ድሒሮም ዝመጹ ኣባላት ሮንዳ እውን ንኹራራ ኣሲሮም ሒዞምዎ ኸዱ። ብዓመጽን ብስኒ ምስባርን ተኸሲሱ ኸኣ ን6 ወርሒ ተፈሪዱ ኣብ ሰምበል ተኣስረ። ብምንታይ ደኣ ሰጅነናኸ ወዲ ረዛን ዓርከይ? ሓተተ ኩራራ ናብቲ ኣብ ጥቕኦም ደው ኢሉ ዝዕዘቦም ዝነበረ ፖሊስ ተጸዊጉ እናጠመተ። ብምንታይ ከም ዝኣሰሩኒ ይፈለጥኩን ኩራራ ዓርከይ። ደሓን ንሱሲ ጽባሕ ክትፈልጥ ኢኻ። በለቶ ደሃብ ቅልጥፍ ኢላ። ብኸመይ ክፈልጥ? ዋ፣ እሱ ደኣ ብፀሃይነሸይ። ፀሃይነሽ ደኣ ከም ዝተኣሰርኩም መን ነጊርዋ? ደሓን ንሱስ ነጋ ከዕልለካ እዩ። እንካ በል ብላዕ ጥራይ ሕጂ። ብምባል ነታ ኣንጠልጢላታ ዝመጸት ስልጣንያ ከፊታ ናብኡ ኣቕርብ ኣበለትሉ ደሃብ። ብኡ ንብኡ እቲ ዋርድያ ናይቲ መደበር ፖሊስ ሰዓት ኣኺሉ ኢሉ ውጹ ምስ በሎም ከኣ ኩራራ ኢዱ ወዲ ረዛን ጨቢጡ፣ ኬድና በል ወዲ ረዛን ዓርከይ፣ ጽባሕ ሰንበት ስለ ዝኾነ ኣየትውናን እዮም እምበር መጻእኹኻ ነይረ። ሰኑይ ግን ሰባሕ ክመጸካ እየ። ቻው ወዲ ረዛነይ። በሎ ኩራራ ኢድ ዓርኩ ጨቢጡ። ንበይኑ ክገድፎ ነብሱ ምግባር ስለ ዝኣበዮ ኸኣ ኢድ ወዲ ረዛን ጨቢጡ ሕስይስይ በለ ኩራራ። ኮይሶም ኩራራ ዓርከይ፣ ተኽኢልካ ግን ከም ገለ ጌርካ ዳሃይ ረዘነ ትፍለጥ ኢኻ። ንጓል ባጽዑን ምሳሕ ከይትጽበየኒ ኩነታት ይሓብራ። ንማዘርካ ኸኣ ሶሪ በለለይ። ካልእ መዓልቲ ክመጽእ ሎሚ ግን ኣይጠዓመን በለ። በሎ ወዲ ረዛን ኢድ ኩራራ ጨቢጡ። ወዲ ረዛን ብዛዕባ ረዘነትን ጓል ባጽዕን ክዛረብ ስለ ዝሰማዓቶ ደሃብ ገጻ ክትጸዋውግ ጀመረት። ኮይስ ወዲ ረዛን ዓርከይ፣ ጸገም የለን። ምስ በሎ ኩራራ ኸኣ ደሃብ ኢዳ ንላዕሊ ሓፍ ኣቢላ ጥራይ ተፋነወቶ። ኦኬ ቻው በሉ ብምባል ምስ ኣፋነዎም ስልጣንያኡ ኣንጠልጢሉ ናብታ ዝሓደረላ ጸልማት ክፍሊ ኣተወ። ነቲ ደድሕሪኡ መጺኡ ማዕጾ ዝዓጸወ ወታደር እውን ካብታ ስልጣንያ ምስኡ ንኽበልዕ ሓተቶ። ዝም በል! ስቕ በል! ኢሉ ማዕጾ ኣብ ገጹ ስለ ዝዓጸወ ግን ትም በለ ወዲ ረዛን። እቲ ንዕድመ ወዲ ረዛን ኣመሰግና ኣለኹ ማለት የመስግነካ ብምባል ተሓሲምዎ ዝኸደ ወተሃደር ጥዑም ጨና ናይቲ መግቢ ስለ ዘወናወኖ ብድሕሪ ቁሩብ ደቓይቕ ማዕጾ ብምኽፋት፣ "ምእንታን ብርሃን ክኾነልካስ ናብዚ ደገ ኾንካ ብላዕ" ኢሉ ንደገ ንኽወፅእ ፈቐደሉ። ወዲ ረዛን እውን ስልጣንያዊ ሒዙ ንደገ ምስ ወፀ፣ "ንዓበል ብሓደ ንመሳሕ" ብምባል ንዋርድያኡ ጋበዞ። ክልቲኦም ተተቐባቢሎም ከኣ ነታ ጸብሒ ዝግኒ ምስ ጣይታ ጻዕዳ ጣፍ ዝመልአ ስልጣንያ ጥርሓ ኣትረፍዋ። እቲ ጥዑም መግቢ ተመሲዑ ከብዱ ዝመልአ ኣባል ፖሊስ ናይቲ መደበር ሽዑ በቲ ጎደና ዝሓልፉ ቆልዑ ጸዊዑ ክልተ ጥርሙዝ ኮካ ኮላ ዓዲጉ ብምምጻእ ሓንቲ ንወዲ ረዛን ሃቦ። ኣብቲ መረባ ማለት ካንሸሎ ናይቲ መደበር ፖሊስ ኮፍ ኢሎም ብሓደ ኮካ እናሰተዩ ድማ ዕላል ጀመሩ። "ሎሚ ኣውደ ዓመት እዩ ምሽ?" ሓተተ ወታደር ናብታ ኣብ ልዕሊኦም ተተኺላ ብጩራታታ ትቃጸሎም ዝነበረ ፀሓይ ኣንቃዕሪሩ እናጠመተ። "ኦ፣ ኣውደ ዓመት እዩ" መለሰ ወዲ ረዛን። "ዝመጽእ ዘሎ ወርሒ 12 ዓመት ክገብር እየ ናብ ኤርትራ ካብ ዝመጽእ።" "እውይ፣ 12 ዓመት ጌርካ ካብ ስድራኻ ካብ ትፍለ?" ሓተተ ወዲ ረዛን። "እወ፣ በቃ ንክፍለ ሃገር ኤርትራ ናብ ኣረብ ሃገራት ክሸጡ ዝደልዩ ኣዝዮም ውሁዳት ወንበዴታት የሸግሩና ስለ ዘለዉ ኣብ ውሽጢ ክልተ ወርሒ ሃኒእኩም ከተምጽኦም ኢኹም ብምባል እዮም ገመድ ሂቦም ካብ ማእከል ሃገር ናብ ዝምጽኦሙና" በሎ ርእሱ ንየማነ ጸጋም እናነቕነቐ። "ህዋ፣ እሞ ውሑዳት ተኾይኖም ዳ ኣብ 12 ዓመታት ሓኒቕኩም ምምጻእ ሲኢንኩም ማለት ድዩ?" ሓተተ ወዲ ረዛን። "እንታይ ውሁዳት ትብል ኣለኻ? እዚ ህዝቢ ብምሉእ ወንበዴ እንድዩ?" ብምባል ምስ ኣንጸርጸረ ወዲ ረዛን ፈሪሑ ደኒኑ ትም በለ። እቲ ብትግርኛ ከዕልሎ ዝጸንሐ ወተሃደር ብሃንደበት ተንስዩ፣ "ተነስ፣ ና ግባ" ማለት "ተስእ፣ ንዓእቶ" ብምባል ንወዲ ረዛን ናብታ ክፍሊ ኣእትዩ ዓጸዎ። ማማ፣ ንምንታይ እዩ ባባ ስእሊ ተሳእሊ ኢሉኒ? በለት ረዘነት ንወላዲታ ገጻ እስር ኣቢላ። እንድዒ፣ ናቦኹ ዘይተሓትዮ ንዓይ ትሓትኒ። በላኣ ወላዲታ እውን ምስጢር እቲ ዝካየድ ዝነበረ ጉዳይ ክነግራ ስለ ዘይደለያ። ስምዕ እንዶ ማማ፣ ስለምንታይ ኸንስኽ ባባ እዚ ኩሉ እናተሳቀየኒ ከሎ ስቕ ኢልኪ ትርእዮ ዘለኺ? ንምንታይ ሰላም ሃባ ዘይትብልዮ? ዋ፣ እንታይ ኢሉ እዩ ሰላም ከሊኡኪ? ኣብ ገዛኻ ዓሪፍኪ ኮፍ በሊ፣ ምስ ዓዋሉ ዝሮት ኣይጠቕመኪን ኢሉ ኣክንዲ ዝሓልየልኪስ? እቲ ንዓይ ዝጠቕመንን ዘይጠቕመንን ዘይፈልጥ ቆልዓ መዓስ ኮይን ኣነ ሓባሪ ዘድልየኒ? በለተን ተገንጭራ ረዘነት። ረዘነት ጓለይ፣ ከምቲ ወለድኺ ዝተጸበናኪ ስለ ዘይለበምክን ዘይወርዘኽን እኳ እዩ ኣቦኹ ንዓኺ ዝሓይሽ ስጉምቲ ዝወስድ ዘሎ። በላኣ ወላዲታ ህድእ ኢለን። እንታይ እዩ እቲ ንዓይ ዝሓይሽ ስጉምቲ ኸ? ኣብ ገዛ ምዕጻው፣ ካብ ሰብ ምንጻል፣ መሰለይ ምግፋፍ፣ እንታይ እዩ እቲ ንዓይ ዝሓይሽ ትብልዮ ዘለኺ? በለተን ድምፂ ዓው ኣቢላ። እዋ፣ ኣቲ ቆልዓ፣ ቀስ እሞ በሊ፣ ርግእ ኢልኪ እስከ ዝብለኪ ዘለኹ ስምዒ። እንታይ እየ እሞ ክሰምዓኪ? ኣነ እኮ ቆልዓ ኣይኮንኩን። ዋ፣ ዘይትገድፉኒ ግን። ጽቡቕ ኣለኺ፣ ንስኺ ቆልዓ ኣይኮንክን ረዛን ጓለይ። እንተኾነስ ቁሩብ እቲ ንዓኺ ዝጠቕመክን ንሓዋሩ ዝኾነክን ሰብ ከተለልዩ ብዘይምኽኣልኪ ኢና ተሻቒልና። ንዓኺ ዝሓይሽ ነገር ንሰርሕ ዘለና። እዋ፣ እንታይ እሞ እቲ ንዓይ ዝሓይሽ ነገር? እቲ ንዓይ ዝሕሸኒ ባዕለይ ክመርጽ ንምንታይ ዘይትገድፉኒ? ወላስ ኣይተፍቅሪ ኢኹም ትብሉኒ ዘለኹም? ዎ፣ ኣይበልናን። ምፍቃር ደኣ ግድን ከተፍቅሪ ኢኺ እምበር፣ ክንዲ ሰብ ኣኺልክን ዲኺ? ወይ ኣፍቂርኪ ብርሃን ክርኢ ኢና? እሞ እንታይ ደኣልኩም ትብሉኒ ዘለኹም? ንሕና ዶ? እወ ንስኻትኩም። ንመን ተፍቅሪ ከም ዘለኺ መርምሪ፣ መንገድኺ ጥዒ፣ መካይድትኺ ፍለጢ ኢና ንብለኪ ዘለና። እዋ፣ ነዛ ንዓይንኹም እኮ ርኢኹምዎ ዘይትፈልጡ ሰብ ከመይ ጌርኩም ኢኹም ኣብ ልዕሊኡ ሕማቕ ነገር ትፈርዱ ዘለኹም? እዋ፣ ይገርም እዩ። ደሓን ናይ ናቱስ ልዕሌኺ ንሕና ንፈልጦ። ኣደ የብሉ፣ ኣቦ የብሉ፣ ሓው ይኹን ሓፍቲ ዘይብሉ ኣብ ጎደና ተደርብዩ ዝጸንሐ መኸት ማለት ዘኽታም ምዃኑ በጺሕናዮ ኣለና። ምስ በልኣ፣ ዋ፣ ማማ! በለት ረዘነት ካብ ኮፍ መበሊኣ ዘሊላ ብምትንሳእ። እየይ። በልኣ ወላዲታ እውን ከም ወትሩ ርግእ ኢለን። ስምዒ ማማ፣ ፍቕሪ ነዚ ትብልዮ ዘለኺ ትርኪ ምርኪ ከጻሪ ባህግን ድሌትን የብሉን ሕራይ። ንዝኽትምና ኸኣ ፈቲኻ ተምጽኦ ነገር ኣይኮነን። ኣነ ኸኣ ንሱ ካብ ዝመጸ ይምጻእ ብዘየገድስ ምስኡ እየ ዝነብር እምበር ምስ ወለዱ ወይ ምስ ኣሕዋቱ ኣይኮንኩን። ንዓይ ዘድልየኒ ንሱ እምበር ዓዱን ዓውዱን ኣይኮነን። ፍቕሪ እንተሊካ ኸኣ ወላ ምስ ሰይጣን ክንበር ይከኣል እዩ። በለተን ተገንጪራ። እዋ፣ ውቕዕኒ በሊ፣ ውቕዕኒ። ህድእ እስከ በሊ። ንዕሞ ኮፍ በሊ እዛ ጓለይ። ብምባል ብኢዳ ሒዘን ኣብቲ ብድሕሪኣ ዝነበረ ሳሎን ኮፍ ኣበልኣ። ጽቡቕ ኣለኺ ረዛን ጓለይ። ወላ ንሰይጣን እውን ከተፍቅር ትኽእል ኢኻ። እንተኾነ ምስ ሰይጣን ክትነብር ኣይትኽእልን ኢኻ። ንሕና ኸኣ ከምኡ ኢና ንብለኪ ዘለና። ንምንታይ ኣፍቂርኪ ዘይኮነስ ንዘይፍቀር ኣፍቂርኪ ኢና ንብለኪ ዘለና ረዘነት ጓለይ። ስለዚ እዚ ኣፍቂርክዮ ዘለኺ ሰይጣን ቅድሚ ሒዝኪ ናብ ገሃነም ምእታዉ ህይወትኪ ንምድሓን ድማ ኢና ንጓየ ዘለና እዛ ጓለይ። እዋ፣ እሞ እንታይ ኢኹም ክትገብሩ ትሓስቡ ዘለኹም? ደሓን እቲ ንገብሮ ኣብ እዋኑ ክንገልጸልኪ ኢና። እቲ ኣቦኺ ዝበሉኺ ስእሊኸ ተሳኢልኪ ዶ ኣለኺ? ኡፍ፣ እወ ተሳኢለ ኣለኹ። ግን እንታይ እዩ እቲ ክትገብርዎ ትሓስቡ ዘለኹም? ንቕድም ንገርኒ ክበኪ። ኢላ እናሓተተተን እንከላ፣ ኣቦኣ ከም ዝመጹ ዝሕብር ድምጺ መኪና ካብ ካንሸሎ ሰሚዓ ብጉያ ናብ መደቀሲኣ ከደት ረዘነት። ወላዲታ እውን ናብታ ኣብቲ ሰርቪስ ዝነበረ ክሽነ ገጸን ተጓዕዛ። ኣቶ ቀላቲ ማዕጾ መኪናኦም ከፊቶም ገና መሬት ከይረገጹ፣ "እቲ ስእሊ ሂባትኪ ዶ?" በልወን ነተን ናብ ክሽነ ገጸን ዝሓልፋ ዝነበራ በዓልቲ ቤቶም ወይዘሮ ኣስመረት ኣረጋይ። እወ፣ ኣምጺኣቶ ኣላ። ግርም፣ ንዒ በሊ ሃቢ ኣቐብልኒ። ሎሚ ናይ ምሸት ናብ ስራሕኩም ክመጽእ እየ ቀሪብካለይ ጽናሕ ኢሉኒ ኣሎ። ሻለቃ ከይረሳዕክወን ከለኹ ኣብዛ መኪናይ ከእትወን። በልወን። እዋ፣ እቶ እሞ ንቕድም ንመሳሕ፣ ደሓር ክህበካ እየ። ኖ፣ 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 ኖ። ንዒ ደኣ ሕጂ ሃቢ፣ ደሓር ከይትረስዕኒ። ኣታ ንዓንድኦ ስቕ ኢልካ እቶ ኣይረስዓካን እየ። ወይለከ ጋዶ። ብምባል ናብ ክሽነአን ኣተዋ። እዛ ጓልኪ እኮ ቅምጥ ኢላ ናትኪ እያ ወሲዳ። በልወን ሽዑ እንጌራ ሒዘን ካብ ክሽነ ናብ ሳሎን ምስ ተመልሳ። እንታይ ማለትካ እዩ ናትኪ ወሲዳ? በቃ ዘረባ ሰብ ዘይትሰምዕ ነቓጽ፣ ኣውራ ኸኣ ንዓኣ ዝኾና ሰብ ከተለሊ ዘይትኽእል ፈዛዝ። ኣንታ እንታይ ዘረብኡ ኢኻ ትዛረብ ዘለኻ? እታ ዘረባ ሰብ ዘይትሰምዕ ዝበልካያ እኳ ኣይሰማማዓላን እንዴ። ምኽንያቱ ዘረባ ሰብ ክሰምዕ ዘይክእል እንተዝኸውን ነይረ እሞ ክሳዕ ሎሚ ምሳኻ ሓዳር ገይረ ደቀይ ኣይምዕበኹን። እንተ እቲ ሰብኣያ ምምራጽ ከማኺ ሕማቕ እያ ዝበልካዮ ግን ጽቡቕ ኣለኻ። ኣነ እውን ይሰማማዓሉ እየ። በልኦም ገጸን እስር ኣቢለን። ኤእ፣ ኣይትጻረፍ እባ። እዋ፣ ዘይተጻረፍኩ? ሰብኣያ ምምራጽ ሕማቕ ኢኺ ስለ ዝበልካኒ እኮ እየ ጽቡቕ ኣለኻ ዝብለካ ዘለኹ። ደሓን ደሓን፣ ተረዲኤኪ ኣለኹ። ንዓይ ዝመስል ጅግና ሰብኣይ ረኺብኪ እሞ እንታይ ከፊኡኪ? ኣየ ኸየ፣ ወይ ኣነስ መረት። ንዓይ ትመስል ማርያም ሰበይቲ ረኺብካ እምበር እንታይ ከፊኡካ? ከመይ ጌርካ ከም ዝተመርዓኻኒ ረሲዕካዮ ዲኻ? በልኦም ብኣቃጫጭ እናስሓቓ። ንሰበይቲ ሰበይቲ ዘብላ እኳ መልክዕ ጥራይ ኣይኮነ። ወይለከ፣ ካልእ ከ እንታይ ጎዲሉኒ እሞ ጓል ኣረጋይ? ህዎ፣ ሕማቕ ከይተዛርብ እናበለ ትም ክንብል፣ ጽብሕልና ጥራይ ክንምሳሕ። በልወን ንሶም እውን ፍሽኽታ ሰንዮም። ኣነ ጓል ሰረትኩ እንዶ፣ ኣንታ እንታይ ኢኻ ክትብል ደሊኻ እሞ? ደሓን ትብሎ እንተለካስ ተዛረብ ደኣ። ብምባል ነቲ ኣብ እንግድዐን ተሓዚሉ ዝነበረ ዛውያ ጸጉሪ ርእሰን ንየማነ ጸጋም ነስነስ ኣበልኦ። እተን ብመልክዐንን ውሕልነተንን ከምኡውን ብልግሰንን ብመንፈዓተንን ዝልለያ ወይዘሮ ኣስመረት ኣረጋይ ዕድሚአን ብልክዕ እኳ እንተዘይፈለጥኦ፣ መንግስቲ ጣልያን ተሳዒሩ መንግስቲ እንግሊዝ ናብ ኤርትራ ክኣቱ ከሎ ኢኽን ተወሊድክን ስለ ዝብልወን ከኣ ኣብ 1941 ዓመተ ምህረት ከም ዝተወልዳ እየን ዝፈልጣ። ገና 50 ዓመት ዘይመልኣ ጎበዝ ምንባረን እውን ኣብ ገጸን ይንበብ ነበረ። ምስ ኣቶ ቀላቲ ገብረ ሚካኤል ክምርዓዋ ከለዋ ዝነበረን መልክዕን ጉብዝናን ገና ነጸብራቑ ኣይሃሰሰን። ረዘነት ጓለን እውን ቂሕን ትሪ ኣፍንጫን ገዲፍካ ኩሉ ነገራ ናተን እያ ወሲዳ። ረዘነት ከም ኣዲኣ ኣዝዩ ቀይሕ ሕብርን ተሪር ኣፍንጫን እኳ እንተዘይሃለዋ፣ ጸላም ገጽን ጠፍናቕ ኣፍንጫን እውን ኣይነበረትን። ድብን ዝበለ ሕብርን መልክዕ ገጽን ረዘነት ልዕሊ ናይ ኣዲኣ ማራኽን ተፈታውን እዩ ነይሩ። ቅድሚ 25 ዓመታት ኣቶ ቀላቲ ካብ ኣስመራ ናብ ኩሉ ከተማታት ኤርትራ እናተዘዋወሩ ዘድልዮም ዓይነት ንብረት ብምሽማት ካብን ናብን ከተማታት ኤርትራ እናተመላለሱ ዝዕድጉን ዝሸጡን ህጡር ነጋዳይ ኣብ ዝነበሩሉ እዋን እዩ ዝፍልም ሌሎኦም ምስ ወይዘሮ ኣስመረት ኣረጋይ። ሓደ መዓልቲ ናብ ዓዲ ዃላ ወሪዶም 5 ኩንታል ጻዕዳ ጣፍን 2 ኩንታል ዳሂን ማለት ሰበረን ሸሚቶም ናብ ኣስመራ እናተመልሱ ከለዉ፣ ወይዘሮ ኣስመረት ኣረጋይ እውን ካብ ዓዲ ዃላ ዘድልየን ኣስቤዛ ሸሚተን ናብ ዓደን ናብ ዓዲ ባሕሮ ክኸዳ ኣብቲ ብሎኮ ክበጽሓ ከለዋ፣ ኣቶ ቀላቲ ስለ ዝረኣይዎን ብመልክዐን ተሃኒኖም ኣብ ጎነን መኪናኦም ደው ብምባል፣ "ሰላም ዝሓፍተይ" በልወን። ብጎቦ ዓይነን ጥምት ኣቢለንኦም ትም ኢለን መገደን ስለ ዝቐጸላ ኸኣ ቀስ ኢሎም ጎኒ ጎነን ሰዓቡ። "ሰላም ባ ዝሓፍተይ" ምስ በልወን ደጊሞም ድማ፣ "ሰላም" ኢለንኦም መገደን ቀጸላ። "ሰኸም ኣኽቢድኪ ትመስሊ ኣለኺ እሞ፣ ንእግረ መገደይ ዶ ክሳብ ሰመሞ ክማልኣኪ?" "ኣይ፣ ደሓን እዩ፣ ዝኸብድ የብሉን፣ የቐንየለይ።" "እንታይ ኮይኑ ዘይከብድ? ኣብ ሕቖኺ ሓዚልኪ ኣብ ኢድኪ እውን ኣንጠልጢልኪ እናረኣኹኺ ረጊጸኪ ክሓልፍ ኣይመረጽኩን። ስለዚስ ቁሩብ ሓገዝ እንተኾነኪ ንዓናይ ተሰቐሊ፣ ትኸፍልሉ ነገር የብልክን" ምስ በልወን ኣብ ከባቢአን ሰብ ከይህሉ ክርእያ ብማእዘረን ጠመታ። ኣቶ ቀላቲ እውን ቀልጢፎም ካብ መኪናኦም ብምውራድ ኣቑሑተን ብድሕሪት ንዐን ድማ ብቕድሚት ኣብ የማናይ ጎነን ሰቐልወን። "ቀላቲ እበሃል፣ መን ክብል ስምኪ ዝሓፍተይ?" በልወን ኣብ ጉዕዞኦም ብጎቦ ዓይኖም እናጠመትወን። "ኣስመረት።" መለሳ ወይዘሮ ኣስመረት ከም ሕፍር ኢለን። "ኣበይ ዓድኹም ኣስመረት?" "ኣብ ዓዲ ባሕሮ።" "ዓዲ ባሕሮ? ነዚ ብቅድሜና ዝረኣየና ዘሎ ዓዲ ሓሊፍካ ዘላ ዓዲ ድያ ሓቀይ?" "እወ፣ እዚ ብቅድሜና ዘሎ በሪኽ ዓዲ ትምዐ እዩ ዝበሃል። ንዑ ሓሊፍካያ ትርከብ ዓድና ኸኣ።" "እምቧ፣ ብኸመይ ደኣ ዓዲ ባሕሮ ኢሎማ? ባሕሪ ኣለኩም ድዩ?" "የብልና፣ ግን ዓቢ ዓዲ ስለ ዝኾነስ ሰፊሕ ኢሎም እዮም ባሕሮ ኢሎሞ እዩ ዝበሃል።" "ኣሃ፣ ዓድኹም ካብቲ ከባቢኹም ዝዓበየ ዓዲ እዩ ማለት እዩ?" "ወ።" "ኣሃ፣ ጽቡቕ እምበር፣ ዓዲ ባሕሮ" በሉ ኣቶ ቀላቲ ነተን ኣብ ጎኖም ኮፍ ኢለን ዝነበራ ጎርዞ ትኩር ኢሎም እናጠመቱ።